ሓጺር ዝኽሪ ህይወት ሓርበኛ ተጋዳላይ መጀር ጀነራል ሃይለ ሳሙኤል ቻይና። ሎሚ እዛ ሃገር ካብ ዘፍረየቶም ህቡባት ምስጉናትን ተባዓትን ተቓለስቲ ብኣብነት ዝጥቀስ ክቡር ብጻይን ምኩር ወተሃደራዊ ኣዛዝን ተጋዳላይ መጀር ጀነራል ሃይለ ሳሙኤል ቻይና ብሓበን ነፋኑ ኣለና። ኣብ ሰነ 1952 ካብ ኣቶ ሳሙኤል ዝግታን ወይዘሮ ሃንሱ ተኽለሃይማኖትን ኣብ ኣስመራ ገዛ ከኒሻ ተወሊዱ። ኣብ ዓዲ መንጎቲ ዝዓበየ መጀር ጀነራል ሃይለ ሳሙኤል ቻይና ካብ 71 ዕድሚኡ 49 ዓመታት ንቃልሲ ናጽነትን ምክልኻል ሉዓላውነት ሃገርን ወፍዩ። ብልዑል ጅግንነትን ትብዓትን ዝተቓለሰ ኣብነታዊ ሓርበኛ እዩ። ብጻይ ሃይለ ሳሙኤል ሓደ ካብቶም ኣብ ንኡስ ዕድሚኦም ናብ ሰውራ ብምስላፍ ምሉእ ዕምሮም ንህዝባዊ ዕላማ ወፍዮም ክሳብ ዕለተ ዕረፍቶም ሃንቀውታ ህዝቢ ኣብ ምዕራፍ ንምብጻሕ ብዘይ ጸዓት ሕልና ዝተቓለሱ ሓያል ፍቕሪ ህዝብን ሃገርን፣ ጽንዓት፣ ተበጃውነት፣ ጅግንነት፣ ትብዓትን ምቕሉልነት ዝመለለይኡ ክብርታት ዝውንኑ ሓርበኛታት ተቓለስቲ ደቂ እዛ መሬት እዩ። ብጻይ ሃይለ ሳሙኤል ቻይና ኣብ ግዜ ቁልዕነቱ ኣብ ዓዲ መንጎቲ መባእታ ደረጃ ትምህርቲ ድሕሪ ምዝዛም ካብ 1966 ክሳብ 1972 ኣብ ዝነበረ ዓመታት ማእከላይን ካልኣይን ደረጃ ትምህርቲ ኣብ መንደፈራ ቤት ትምህርቲ ቅዱስ ጊዮርጊስ ሳን ጆርጆ ተማሂሩ። ምስ ቤተሰብ ተጸጊዑ ትምህርቱ ክቕጽል ብምሕሳብ ድማ ኣብ ክራማት 1972 ናብ ኣዲስ ኣበባ ኣምሪሑ። ኣብ ኣዲስ ኣበባ ኣብ ዝጸንሓሉ ብጻይ ሃይለ ንቁሩብ ግዜ ኣብ ትካል ህንጻ ኮጀኮ ሰሪሑ ነይሩ። እንተኾነ ከም ኩሎም ናይቲ እዋንቲ መንእሰያት ልዑል ሃገራዊ ስምዒትን ናይ ምቅላስ መንፈስን ስለ ዘሕደረ፣ ወዲ 22 ዓመት እንከሎ ትምህርቲ ናይ ምቕጻል ሓሳቡ ኣቋሪጹ፣ ብ15 ጥቅምቲ 1974 ኣብ ህዝባዊ ሓይልታት ሓርነት ኤርትራ ተሰሊፉ። ሓርበኛ ተጋዳላይ ሃይለ ሳሙኤል ናብ ሜዳ ቃልሲ ምስ ተጸንበረ፣ ኣብ መደበር ታዕሊም ብሌቓት ንሰለስተ ኣዋርሕ ግቡእ ወተሃደራውን ፖለቲካውን ትምህርቲ ድሕሪ ምቕሳም፣ ኣብ ጥሪ 1975 ናብ ተዋጋኢ ሰራዊት ሓምሸይቲ ሓይሊ፣ ሓይሊ ተስፋ ህይወት ካምቤራ ተመዲቡ። ንሸውዓተ ኣዋርሕ ተራ ተዋጋኣይ ኮይኑ ድሕሪ ምግዳል ከኣ፣ ኣብ ሓምለ 1975 ናብ በጦለኒ በርሀ ጻዕዳ በጦለኒ ሰለስተ ተቐይሩ፣ መራሕ መስርዕ ኮይኑ ተመዲቡ። ብድሕርዚ ኣብ ጥሪ 1976 ኣብ በጦለኒ በርሀ ጻዕዳ ኮሚሽነር ጋንታ ኮይኑ ተመዚዙ። ኣብ እዋን ሓርነት ከተማታት 1977 ክሳብ 1978 ብጻይ ሃይለ ሳሙኤል ቻይና ካብ ተዋጋኢ ሰራዊት ተሳሒቡ ኣብ ምምሕዳራት ከተማ ባዶ ሽዱሽተ ብምምዳብ ኣብ ደቀምሓረ፣ መንደፈራ፣ ዓዲ ዃላ ኣብ ምጉስጓስ፣ ምውዳብን ምዕጣቕን መንእሰያት ብንጥፈት ዝተዋስአ ሓላፊ እዩ። ኣብ ግዜ ስትራተጂካዊ ምዝላቕ ሓምለ 1978 ከኣ እንደገና ናብ ተዋጋኢ ሰራዊት ተመሊሱ ኣብ ብርጌድ 58 ኮሚሽነር ብርጌድ ኮይኑ ተመዚዙ። ክሳብ ጥሪ 1983 ድማ በዚ ጽፍሒ እዚ ኣገልጊሉ። ብድሕርዚ ናብ ብርጌድ 31 ተቐይሩ። ክሳብ ምቋም ክፍላተ ሰራዊት ብደረጃ ኣዛዚ ብርጌድ ተቓሊሱ። ብጻይ ሃይለ ኣብ ታሕሳስ 1984 ምስ ምቋም ክፍላተ ሰራዊት ኣዛዚ ክፍላተ ሰራዊት 96 ኮይኑ ተመዲቡ። ኣብ ሓደ እዋን ኣዛዚ ክፍለተ ሰራዊትን ኣዛዚ ግንባርን ኮይኑ ድርብ ዕማም ተሰኪሞም። ኣብ ካልኣይን ሓድነታውን ጉባኤ ህዝባዊ ግንባር 1987 ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ኮይኑ ዝተመርጸ መጀር ጀነራል ሃይለ ሳሙኤል ቻይና፣ ድሕሪ ጉባኤ ኣብ ጠቕላሊ ስታፍ ወተሃደራዊ ስርሒት እዩ ተመዲቡ። ካብ መጋቢት 1987 ክሳብ ለካቲት 1991 ብደረጃ ተሓጋጋዚ ጠቕላሊ ስታፍ እናሰርሐ ድማ፣ ምስ ዕብየት ኣወዳድባ ሰራዊት ኣብ ለካቲት 1991 ኣዛዚ ኮር 271 ኮይኑ ብምምዳብ፣ ኣብቲ ሓያል ምርብራብ ዝተኻየደሉ ግንባር ጊንዳዕ ኣዛዚ ኮርን ኣዛዚ ግንባርን ኮይኑ ክሳብ ዕለተ ናጽነት ተቓሊሱን ኣብነታዊ መራሒ ኲናት ኮይኑ ኣቃሊሱን። ድሕሪ ናጽነት ድማ ክሳብ ሰነ 1993 በዚ ጽፍሒ እዚ ቀጺሉ። ብድሕሪ እዚ ብጻይ ሃይለ ሳሙኤል ካብ ሰነ 1993 ክሳብ ግንቦት 1994 ኣብ ሚኒስትሪ ምክልኻል ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል ኮይኑ ሰሪሑ። ኣብዚ ዝተጠቕሰ እዋን ከኣ ኣብ ሳልሳይ ውድባዊ ጉባኤ ኣባል ማእከላይ ሽማግለ ህዝባዊ ግንባር ኮይኑ ተመሪጹ ኣባል ሃገራዊ ባይቶ ክኸውን በቒዑ። ብድሕሪ እዚ መጀር ጀነራል ሃይለ ሳሙኤል ኣብ ግንቦት 1994 ሓለቓ ስታፍ ሓይልታት ምክልኻል ኤርትራ ኮይኑ ተመዚዙ ክሳብ ግንቦት 1998 በዚ ጽፍሒ እዚ ኣገልጊሉ። ኣብ 1994 ናይ መጀር ጀነራል ወተሃደራዊ ማዕርግ ዝተዋህቦ ብጻይ ሃይለ ሳሙኤል ቻይና፣ ኣብቲ ድሕሪ ናጽነት ንህዝቢ ኤርትራ ዝገጠሞ ካልኣይ መኸተ ኣዛዚ ግንባር እዚ ምብራቕ ብምዃን ልዑል ብቕዓቶም ካብ ዘመስከሩ ኣዘዝቲ እዩ። በዚ ሓላፍነት እዚ ካብ ግንቦት 1998 ክሳብ ሓምለ 2009 ድሕሪ ምስራሕ ከኣ ናብ ምብራቓዊ ግንባር ተቐይሩ። ካብ ሓምለ 2009 ክሳብ ሚያዝያ 2014 ብደረጃ ኣዛዚ ግንባር ሰሪሑ። ካብ ሚያዝያ 2014 ክሳብ ጥቅምቲ 2019 ድማ ኣዛዚ እዚ ማእከል ኮይኑ ኣገልጊሉ። ብድሕሪ እዚ መጀር ጀነራል ሃይለ ሳሙኤል ናብ ቤት ጽሕፈት ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ተቐይሩ። ክሳብ ዕለተ መስዋእቱ ንሃገሩን ንህዝቡን ብተወፋይነት ዘገልገለ ገዲም ሓርበኛ እዩ። ስዉእ መጀር ጀነራል ሃይለ ሳሙኤል ኣብ ምሉእ ናይ ቃልሲ ህይወቱ ካብ ተዋጋኢ ሰራዊት ዳርጋ ኣይተፈለየን። በዚ ምኽንያት ዝተሳተፎ ውግኣት ዝርዝሩ ብዙሕ እዩ። ንፈለማ ግዜ ኣብ ደባይን ተንቀሳቓስን ውግኣት 1975 1976 ኣብ መስመር ከረን ኣስመራ ናይ ኲናት ህይወቱ ዝጀመረ ብጻይ ሃይለ፣ ኣብ 1977 ኣብ ምሕራር ከተማታት ናቕፋን ኣፍዓበትን፣ ኣብ 1978 ኣብ ግጥማት ድግሳ፣ ዓዲ ቀይሕ ግሮ ስርናይ፣ ኣብ እዋን ስትራቴጂያዊ ምዝላቕ ኣብ ግጥማት ገንፈሎም፣ መስሓሊት፣ ግዝግዛን ሓራስ ሓርማዝን ተዋጊኡን ኣዋጊኡን። ህዝባዊ ሰራዊት ኣብ ቀዋሚ ድፋዓት ግንባር ናቕፋ ምስ ዓረደ ድማ፣ ኣብቲ ግንባር ሳልሳይ፣ ራብዓይ፣ ሓምሻይ ወራር መኪቱ። ክሳብ ጸረ መጥቃዕቲ ማለት ተበግሶ ታሕሳስ 1979 ኣብ ዝተኻየደ ግጥማት ተሳቲፉ። ብድሕሪ እዚ ኣብ ኲናት ሓድሕድ 1980 1981 ኣብ ባርካ፣ ኣብ ሻዱሻይ ወራር 1982 ኣብ ጸጋማይ ግንባር ናቕፋ፣ ኣብ ሰላሕታ ወራር 1983 ኣብ ግንባር ሓልሓል፣ ኣብ ወፍሪ ትንሳኤ 1984 ኣብ መጥቃዕቲ ተሰነይን ዓሊ ግድርን፣ ኣብ ወፍሪ ባሕሪ ነጋሽ 1985 ኣብ ግንባር ሓልሓል፣ ኣብ 1987 ኣብ ተንቀሳቓሲ ውግኣት ድሕሪ መስመር ጸላኢ፣ ኣብ 1988 1989 ኣብ ግጥማት ምብራቓዊ ግንባር ጎላጉል ሰምሃር፣ ኣብ 1990 1991 ኣብ ምሕራር ከተማ ባጽዕን ምርብራብ ግንባር ጊንዳዕን፣ ኣብ 1996 ኣብ ውግእ ደሴታት ሓነሽ፣ ካብ 1998 ክሳብ 2000 ድማ ኣብ ግንባር ቡሬ ዓሰብ ብዝለዓለ ደረጃ ሓላፍነት ዝተዋግአን ዓበይቲ ውግኣት ዝመርሐን ዘዐወተን ብጻይ እዩ። ኣብዚ ዝተጠቕሰ ብዙሕ ውግኣት ብጻይ ሃይለ ክልተ ግዜ መውጋእቲ ኣጋጢምዎ ነይሩ። ስዉእ መጀር ጀነራል ሃይለ ሳሙኤል ልዑል ትብዓት ኣብ ዝሓትት ጽንኩር መድረኽ ሓርነታዊ ቃልስን ድሕሪ ናጽነትን ላዕለዋይ ወተሃደራዊ ኣዛዚ ኮይኑ ኣብ ዝሰርሓሉ፣ ብኹሎም መቓልስቱ ኣዝዩ ቅቡል፣ ፍቱውን ምስጉኑን ብጻይ እዩ ነይሩ። መጀር ጀነራል ሃይለ ሳሙኤል ካብ ተራ ክሳብ ላዕለዋይ ወተሃደራዊ ኣዛዚ ኮይኑ ኣብ ዝቃለሰሉ ዝነበረ እዋን፣ ኣብ ወተሃደራውን ገድላውን ዕማማቱ ዝሕግዞ ዝተፈላለየ ዓይነት ትምህርቲ ወሲዱ እዩ። ካብ ጥሪ 1976 ኣብ መንተብለ ኣብ ካልኣይ ዙርያ ትምህርቲ ካድር፣ ፖለቲካውን ፍልስፍናውን ትምህርቲ፣ ኣብ 1979 ትምህርቲ ወተሃደራዊ ካርታን ስልጠና ኣሰራርሓ ስታፋትን፣ ኣብ 1986 ኣብ ዓራግ ትምህርቲ ወተሃደራዊ ካርታን ኣመራርሓ ውግእን፣ ኣብ 1996 ኣብ እምባትካላ ንወተሃደራዊ ስነ ምግባር ዝምልከት ትምህርቲ ቀሲሙ። ድሕሪ ናጽነት መጀር ጀነራል ሃይለ ሳሙኤል ካብ መስከረም 1996 ክሳብ መጋቢት 1997 ኣብ ለንደን ብሪጣንያ ማእከል ስልጠና ቋንቋታት ኮልቸስተር ብቋንቋ እንግሊዝ ብሰርቲፊኬት ክምረቕ ከሎ፣ ካብ ግንቦት 1997 ክሳብ ሰነ 1998 ድማ ኣብ ኦፐን ዩኒቨርሲቲ ሚልቶን ብዓውዲ ምሕደራ ፕሮፌሽናል ሰርቲፊኬት ረኺቡ። መጀር ጀነራል ሃይለ ሳሙኤል ላዕለዋይ ወተሃደራዊ ኣዛዚ ኮይኑ ኣብ ዝሰርሓሉ ናይ ድሕሪ ናጽነት ዓመታት፣ ኣብ ዝተፈላለያ ሃገራት ወጻኢ፣ ማለት ኣሜሪካ፣ ሩስያ፣ ቻይና፣ ብሪጣንያ፣ ፈረንሳ፣ ኢጣልያ፣ ጀርመን፣ ሽወደን፣ ሆላንድ፣ ግሪኽ፣ ፓኪስታንን ሩዋንዳን ብደረጃ ላዕለዋይ ወተሃደራዊ ኣዛዚ ኣብ ወተሃደራዊ ዋዕላታት ንምስታፍን ተመክሮ ንምልውዋጥን ናይ ስራሕ ዑደት ዝፈጸመ ብጻይ እዩ። ኣብ ጥሪ 1981 ኣብ ሜዳ ብሕጊ መርዓ ህዝባዊ ግንባር ምስ ተጋደሊት ዘምዘም ዓብደላ ቃል ኪዳን ዝኣሰረ ስዉእ መጀር ጀነራል ሃይለ ሳሙኤል ቻይና በዓል ሓዳርን ኣቦ ኣርባዕተ ውሉዳትን እዩ። ከምዚ ዝኣመሰለ ንሃገሩ ዓብን ክቡርን ሞያ ዘበርከተ ኣብነታዊ ተቓላሳይን ላዕለዋይ ኣዛዝን ንሓዋሩ ብኽብሪ ኣብ እነፋንወሉ ህሞት፣ ከም ሃገራውያን ዝስምዓና ሓዘን መሪር ኮይኑ፣ ብሃገራዊ ኣበርክትኡ ዝስምዓና ሓበን ረዚን እዩ። ስዉእ መጀር ጀነራል ሃይለ ሳሙኤል ብጥዕና ምኽንያት ኣብዘን ዝሓለፋ ሒደት ዓመታት ኣብ ውሽጢ ሃገርን ወጻእን ሕክምናዊ ክትትል ክገብር ድሕሪ ምጽናሕ፣ ብ11 ታሕሳስ 2023 ኣብ መበል 71 ዕድሚኡ ኣብ ኒው ደልሂ ሃገር ህንዲ ተሰዊኡ። ሎሚ 15 ታሕሳስ 2023 ከኣ ክቡር ፕረዚደንት ሃገር ኤርትራ ብጻይ ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ቤተሰቡ፣ ህዝብን ሰራዊትን ኣብ ዝተረኽብሉ፣ ኣብ መካነ መቓብር ሓርበኛታት ኣስመራ ብክብ ዝበለ ስነ ስርዓት ሓመድ ኣዳም ለቢሱ። ንስለ ጣዕሚ ህዝብን ሃገርን ምሉእ ዕድሚኡ ዝወፈየ ገዲም ሓርበኛ፣ ጉዕዝኡ ዛዚሙ ዝብል ዜና ዕረፍቲ ክስማዕ እንከሎ፣ ንህዝብን ሃገርን ዓቢ ክሳራ እኳ እንተኾነ፣ ስዉእ ተጋዳላይ መጀር ጀነራል ሃይለ ሳሙኤል ኣብቲ ዝተዋህቦ ዕምሪ፣ ኣብ ልዕሊ ህዝብን ሃገርን ተጻዒኑ ዝነበረ ከቢድ ኣርዑት መግዛእቲ ኣብ ምቕንጣጥ፣ በሪ ርሁው መጻኢ ኣብ ምርሓው፣ ብምሉእ ዓቕሙ ንሃገሩን ህዝቡን ተወፍዩ ዕዉት ስራሕ ብምስራሕ፣ ሃገራዊ ግቡኡ ብምልኣት ዝፈጸመ ተቓላሳይ ብምዃኑ፣ ነቲ ብዙሕ ዝዓመመሉን ዘፍረየሉን ጉዕዞ ህይወቱ ብሓበንን ዓቢ ክብርን እናዘከርና ኢና ንፋነዎ ዘለና። መንግስቲ ኤርትራ ብመስዋእቲ ገዲምን ውፉይን ብጻይ መጀር ጀነራል ሃይለ ሳሙኤል ቻይና ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መላእ ህዝቢ ኤርትራን ጽንዓት ይሃብኩም ይብል። ዘለዓለማዊ ዝኽሪ ንሰማእታትና። ዓወት ንሓፋሽ። ጸቢብ ዓቕሊ ከመይ ድያ ነይራ? ብግልዕ ንመን ድያ መስኪራ? ኣብ ዓላ ተራእዩ ምስ በሉ፣ ነዚ ዓይነይ ንኽሪኦ ሎሚ ጽባሕ ኣይበልኩን። ዓላ ኣትየ እንተጣየቕኩ ግን፣ ብቐሊሉ ኣይትረኽብኦምን ኢኽን። ተዘይደኸምክን ይሕሸክን። ቦኽሪ ውላደይ ስለ ዝነበረ ግን፣ ዝርንዛሕ ነቢዐ ንዓደይ ተመለስኩ። ንሱ ንሃገሩ ተበጅዩ፣ ክቡር ሞት መይቱ ተሰዊኡ። ኣነ ኸኣ ከም ወላዲት ሓዚነ፣ ከም ሓርበኛ ግን ጨኪነ። እወ፣ ንምጭካን ኣይግዛእን እየ ንምባል ዝወለደት ማህፀን ትገድድ። ጨኪነ። ስመጃና ከይዱ ክንዲ ዝመኸረ፣ ደበኩስ ዓዲ ሳላ ዝሓደረ። ኣበይ ተቐልቂሉ ናበይ ዘይወዓለ፣ ነዚ ህላዊኡ ንምንባር ዝጸዓረ። ንበሊሕ መላጸ ሳላ ዝሰገረ፣ ኣብ ሕማቕ ኮይኑ ተገተረ። ለሚን ለሚነይ፣ ኣደኻ ተሓቢነ፣ ስምካ ጸዊዐ፣ ሰብ ዝና ጌርካ ሰሚዐ፣ ሰብ ዝና ጌርካ ሰሚዐ። ወሰን ኢሉ ዶ ወሰን፣ ኢሉ ዶ ወሰን። ወሰን፣ ወሰን ሓዲሩ ገና ከሎ ዕሸል፣ ጥዑም ኣይረኣየን ንጥዑም ክቕልቅል። ብዘይካ ጽምዋ በረኻ ህረት ገደል፣ ብዘይካ ጻምእ ደንከልያ ናይ ዓላ ጎላጉል፣ ብዘይካ ዱር ሰሜናዊ ባሕሪ ዕበል። መን ነይሩ ኣጆኻ ዝበሎ፣ ጽንኩር ከም ዝስገር ዝነገሮ? እንታይ ተዓንጊሉ ብዘይዛ ጽንዓቱ፣ እንትርፎ ድሌት ነቕ ዘይብል እምነቱ? ብዘይካ ትወኑ ዘይዓርብ ንያቱ፣ ዓብዪ ሕልምኡ ጽምኣት ሓርነቱ። ውዲት ክትካእ ብውዲት፣ እከይ ክትወልዳ ንእኪት። ከይነበሮ በጃ ዝስራዕ ቅድሚኡ፣ ከይተረፎ ረዳት ዝሕሉ ድሕሪኡ። ምዕራብ ጸሓይ ከሎ መሪር ብዙሪኡ፣ ኢዱ ከይሃበ ፈንቲሹ እዩ ወጺኡ። ዲብያና እውን ጎቦ ምስ ሰገራ፣ ንሳሕል ነቒለን ኣለና ንክብላ። ገደብ ምስ ኣጽለለ ኮነ ዝላ፣ ስሙር ቅልጽም ጸባ ተደሪራ። ኲናት ክልተ ቅነ ከለዓላ፣ ኣትሪኣ ድየን ግረግራ ኣስመራ። ለሚን ለሚነይ፣ ኣደኻ ተሓቢነ፣ ስምካ ጸዊዐ፣ ሰብ ዝና ጌርካ ሰሚዐ፣ ሰብ ዝና ጌርካ ሰሚዐ። ክሳብ እቲ መጨረሽታ ነጠብጣብ ናይ ደመይ፣ ንመንፈስካ ረድየ ክሳግም እየ ንቕድሚት። ኣሰርካ ለሚነይ ክጋልብ እየ ገና፣ ኣብ ዝባን ፈረስካ፣ ኣብ ናትካ ደመይ። ዝኾነ መንግስቲ፣ ብዝኾነ ጣቋ፣ ኣብ ዝኾነ ሜዳ፣ ብዝኾነ ቋንቋ፣ ይምጻእ ብምክሑ፣ ይንቀጽ ኣብ ጉርሑ፣ ኲናት ትኹን ብርሑ፣ የተላፍ ፍትሑ። ኣነ ኣለኒ ምዕራፍ፣ ታሪኽ ኣለዋ ጓሓፍ። ነቒልካ ዶ ጅግና ብዓንተቦ ዓደይ ኢልካ ከላኢኻ ጎቦ። ወሰን ዶ ሓዲርካ ወሰን ሕሹ፣ ዘይንፋስካ ንፋስ መን ነፊሱ። ዘይሓይልኻ ሓይሊ መን ጥሒሱ፣ ዘይመትከልካ መትከል መን ነጊሱ። እታ መትከልካ ሎሚ ደሞ ሞይታ፣ ሸዊት ዓደይ ወዳ መን ከይዘምታ። ዓይነይ ብኽፍታ ብርከይ ብጥዒታ፣ ከይድቅስ ዶ ኮይኮነ ወጋሕታ። ልበይ ብቕርሕንታ ስነይ ብንኽስታ፣ መሬት ከብጽሓይ ናብ ደረታ። ለሚን ለሚነይ፣ ኣደኻ ተሓቢነ፣ ስምካ ጸዊዐ፣ ንሰብ ዝና ጌርካ ሰሚዐ፣ ንሰብ ዝና ጌርካ ሰሚዐ፣ ንሰብ ዝና ጌርካ ሰሚዐ፣ ንሰብ ዝና ጌርካ ሰሚዐ፣ ንሰብ ዝና ጌርካ ሰሚዐ። ሰማዕትና፣ ብምኽንያት መስዋእቲ ሓርበኛ ተጋዳላይ ሜጀር ጀነራል ሃይለ ሳሙኤል ቻይና ናይ ነዊሕ ግዜ ብጾቱን መቃልስቱን ምስኡ ኣብ ዘሕለፍዎ ናይ ቃልሲ ግዜ ዘለዎም ተዘክሮታት ከዕልሉና ተወኪስናዮም ኔርና። ሜጀር ጀነራል ሮመዳን ዑስማን ኣውልያይ። መጀመርያ ጀነራል ኣዝየ የመስግነካ። ብምቕጻል ኣብ መስዋእቲ ናይ ሜጀር ጀነራል ሃይለ ሳሙኤል ተረኺብና ቃልካ ክትህብ ፍቓደኛ ምዃንካ እውን ብኣጠቓላሊ ንኣስታት 50 ዓመት ኣብ ቃልሲ ዝጸንሐ ብጻይ እሞ መጀመርያ ከመይ ኢኻ ትገልጾ? ከመይ ኢኻ ትዝክሮ? ነቲ ቃልሲ ኸ ከመይ ኢኻ ተስተማቕሮ? ራይ ኣጋጣሚ እቲ ኣጋጢሙ ዘሎ ሕማቕ እንታይ ሽሙ እቲ ሰብ ማለት ብመዓልቱ መስዋእቲ ኣሎ። ስለዚ ሃይለ ሳሙኤል ንተና ብድልየት ናይ ኩላትና ክጸንሕ ከበርክት ሃገር ይጽበዮ ነይሩ። ግን እንታይ ይግበር? ሃይለ ምናልባት ኣብ 80 ነዝያድ ሌላ ኣብ ግንባር ናቕፋ ኣብ ነበረሉ 58 ቅድሚኡ ከም እንታይ ሽሙ ንራኸብ ነርና ኣብ ደቂ ምሓረ ናይ ርኩብ ካልእ ከሎ ግን ዝያድ ኣብቲ ግንባር ምስ መፀ ኣብቲ ግንባር ናይ በርጌድ 58 ኣብ ዝነበረሉ ኣብቲ ግንባር ዝተፈላለየ ዝነበረ ካብ ናይ ጃለነት ጀሚርካ መጥቃዕቲ ዝነበረ ድሕሪኡ ኣብ ሕዳይ ኣብ ዝዓረድሉ ዝነበሩ ኣብ ኩሉ ምስቲ ስራሕ ናይቲ ግንባር ዝተኣሳሰረ ንራኸብ ስለ ዝነበርና ምናልባት ሃይለ ኣብ ኣሰራርሑ ማለት ንጡፍ ኣሃዱ ናይ ምምዳብ ናይ ክግበር ዝግብኦ ቀዲሙ ክጽናዕ ዝግብኦ ሓደ ከም ካድር ሓላፊ ዝነበሮ ተራ ቀሊል ኣይኮነን። ንምንታይ ነቲ ስራሕ ከመይ ይዕወት ብኸመይ ይውደብ ምስ ተመብኡ ዝነበሩ ናይ ግንባር ሓለፍቲ ሓደ ካብኦም ስለ ዝነበረ ኣብቲ እዋን እቲ ቀጻሊ ርኩብ ነይሩ ድሕሪኡ ማለት እዩ። ድሕሪ ናይ ጃልነት ዝነበረሉ ክሳዕ ሕዳይ ምውራድ ነዚ ናይ ሞጋዕ ብኡ መሰረት ናይ ሃይለ ሽዑ ኣነ ዝያድ ኣብ ከምዚ ዝመስል ሰብ ኣብ ስራሕ ትራኸብ ከለኻ ትላሊ ማለት እዩ። ኣብቲ ግንባር ከም ግንባር ኣብ ግንባር ናቕፋ እዩ ቀጻሊ ሃይለ ነይሩ። ኣብቲ ግንባር ናይ ግንባር ደረጃ ሰርሕ ስለ ዝነበረ ንሱ በዓል ስብዓል ኢብራሂም ካልኦት ዝነበረሉ ነቲ ስራሕ ከመይ ይዕወት እንታይ ክግበር ኣለዎ ከመይ እቲ ተኣሳሰር ኣለዎ እቲ መጽናዕትታት ጽፉፍን ናይ ብሓቂ ሓደ ካድር ክገብሮ ዝግባእ ኣብ ከም ሓላፊ ክገብሮ ዝግባእ ኣብ ናይ ሰራዊት ካድራት ዝተፈላለየ ዓብዪ ተራ ዝተፃወተ ሰብ ስለ ዝኾነ ናይ ምውሃድ ዓቕሙ ርክባቱ ኣብ ዝተፈላለየ ጽፍሕታት ቀሊል ኣይነበረን ላዕሊ ነይሩ። ካብ ናደው ጀሚርካ ኣብ ገላጉል ዝነበረ ድፍዓት ናይ ምዕራድ ናይ ምኽዓት ንዝኾነ ይኹን ጸላኢ ንድሕሪ ሕጂ ክገብሮ ዝኽእል ብናይ ግንባር ናይ ከረን ዝመጽእ ንኸምዚ ዝመስል ብሓባር ሰሪሕና ስለ ዝኾንና ናይ ብሓቂ ነቲ ኣሰራርሓ ጽፉፍን ክዳሎ ዝግብኦ ክግበር ዝግብኦ ክቕረብ ዝግብኦ ቅድሚ እቲ ኩናት ኣብ ምቅርራባትን ኣብ እንታይ ሽሙ ዝካየድ ስለ ዝኾነ ብኡ መሰረት ብሓባር ክሳዕ ናይ ፍንቅል መጥቃዕቲ ብሓባር ነድና ክሳዕ ናይ ባፅዕ ምሓዝ ማለት እዩ። እዚ ናይ እንታይ ሽሙ ስለዚ ኣብቲ ግንባር ማለት ብሓባር ስለ ዝነበርና ካብቶም ኣለዉ ዝበሃሉ ኣብቲ ግንባራት ሓለፍቲ ስለ ዝኾነ ነቲ ግንባር ንምውሃድ እዩ ነቲ ግንባር ንምምራሕ እዩ ዓብዪ ተራ ከም ዝነበሮ ክገልጽ ይኽእል። ከምዚ ብመጀመርያ ዝበልክዎ እቲ ከምዚ ዝመስል ሰብ ማለት ክኸይድ ንሃገር ከሳራ እዩ ክንብል ንኽእል ኢና። ግን ሰብ ብመዓልቱ እዩ ዝኸይድ ዋላ ካብ ፈተውቱ ስድራኡ ቤተሰቡ ደቁ ማለት ብዓቢኡ ካብቲ ሃገር ክኸይድ ስለ ዘሎ ንከምዚ ዝመስል ሰብ ኣብዚ እዋን ክኸደልካ ኣብ ከምዚ ዝመስል እንታይ ሽሙ ማለት ከሳራ ዋላ ይኹን እምበር መወዳእታ ግን እቲ ሰብ እቲ መዓልቱ ድሕሪ ኣኺሉ ትገብሮ ነገር የለን ማለት ተወዲኡ እቲ ጉዳይ ማለት እዩ። ናጽነት ካብ ትመጽእ 30 ገለ ዓመት ጌርና ኣለና። ቅድሚ ናጽነት ዝነበረ ኩነታት በብእዋኑ ይግለጽ ኣሎ። እዚ ሃገር እዚ እንታይ ዋጋ ከፊሉ፣ ኣብ መውጋእቲ ድዩ መስዋእቲ ድዩ፣ ሃገር ብዓቢኡ ባዲሙ፣ ህዝቢ ተሰዲዱ፣ ጸላኢ ብጀካ መሬት እዩ ዘድልየና፣ ሰብ ኣይኮነን እናበለ፣ ንሱ ከምኡ ምስኡ እንታይ ሽሙ ዘበሉ ናይ ካልእ ፖሊሲታት ናይ ምፍጻም ዝግበር ዝነበረ፣ ነቲ ወለዶ ኩሉ እቲ ዝድሊ ሓበሬታ ካብ ስድራ ቤት ጀሚርካ፣ ኣብ ቤት ትምህርትታት ድዩ፣ ኣብ ስልጠና ዝወስደሉ ናይ ሳዋ ድዩ፣ ኣብ ካልእ ድዩ፣ ጎስጓስ ይካየደሉ ኣሎ። ተራ ናቱ ኣብዚ እዋን እዚ ክገብሮ ዝግባእ፣ ኣብ ግዜ ኩናት ኣብ ዝነበረሉ ሰብ ውግእ ይስዋእ ነይሩ። ኣገልግሎት ይበሃል ከሎ ናይ ግድን ናይ ውግእ ኣይኮነን። ነዚ ሃገር እዚ ንሱ እቲ ሰብ ማለት ኣብ ትምህርቲ ነፊዑ፣ ጽባሕ ነዚ ሃገር ዶክተር ድዩ ዝኸውን፣ መሃንድስ ድዩ ዝኸውን፣ ካልእ ነቲ ሃገር ዝደሊ ኣበርክቶኡ ክገብርን ነቲ ዘሎ እንታይ ሽሙ ንምባል ስለ ዝኾነ፣ ሃገር ኣሎ ቦታኡ። ሃገር እንታይ ሽሙ ኣይኮነን። ግን እቲ ወለዶ ተራ ናቱ እንታይ ምዃኑ በብእዋኑ ይግለጸሉ ስለ ዝኾነ፣ ነቲ ዝግለጸሉ ዘሎ፣ ነቲ ይወሃቦ ዘሎ ሓበሬታ ኣብኡ እንታይ ሽሙ ተመርኪሱ ግዴኡ ከበርክት፣ ግዴኡ ክገብር፣ ብቐሊል ዝመጸ ሃገር ስለ ዘይኮነ፣ ዋጋ ዝተኸፈለሉ ሃገር ስለ ዝኾነ፣ ጽባሕ ከማን ምስዚ ዘሎ ዝተፈላለየ ይመሃር ኣሎ። ናትና ዘይኮነ ዓለም ሎሚ እንታይ ይግበር ኣሎ ብዝተፈላለየ። ስለዚ ከምዚ እቲ መንእሰይ ኣብቲ እንታይ ሽሙ ዝድሊ ይካየደሉ ኣሎ፣ ክነፍዕ ኣለዎ። ነፊዑ ንሃገሩ፣ ሃገር ልዕሊ ኩሉ እዩ። ሃገር ዘይብሉ ዝኾነ ይኹን እንታይ ሽሙ የብሉን። እዚ ስለ ዝኾነ ክነፍዑ ንብሎም፣ ንሳ ካልእ ንብላ የብልናን። ኣጆኹም ንብሎም። ሰብ ነባሪ ኣይኮነን ኩሉ ግዜ፣ ክሳዕ ዘሎ ግን ግዜኡ የበርክት። ኣበይ ኣሎ ብጻይ ተጋዳላይ? በረኻ ዝወጸ ብመን ሕራይ? ንኹሉ ጭቆና ተጻራራይ፣ መጻኢ ዕድልና ኣበሳራይ። ካብ መግዛእቲ ጀጊኑ ዝዓሎ፣ ናይ ምግዳል መንፈስ ዝዓብለሎ፣ ኣብቲ ጸሓይ ምሳይ ዝተለሎ፣ ኣብቲ ጥይት ምሳይ ዝተቖሎ፣ ኣነ ንዕኡ እየ ምሳይ ዝብሎ። ብርጋዴር ጀነራል ተኪኤ ርእሶም። መጀመርያ እቲ መስዋእቲ ንኹላና ዝምልከት እንድዩ። እሞ ኣጋጣሚ ኮይኑ እኳ እቲ ሃይለ ሳሙኤል ቀዲሙ እዩ ማለት እዩ። ማለት እቲ መስዋእትስ ቀዲምዎ እዩ። ክጸንሓልና ኢና ዝያዳ ንጽበ ነይርና። ምስ ሃይለ ሳሙኤል ኣብ 1978 እየ ኣነ ዝፈልጦ። ሽዑ ኢና ዝያዳ ተኻፍሎ ተራኺብና። ምኽንያቱ ኣብ ሓደ ቤት ትምህርቲ ናይ ካድር ኣቲና ስለ ዝነበርና፣ ካብቲ እዋን እቲ ኣጸቢቕና ንፋለጥ ማለት እዩ። ልዕሊ ዝኾነ ይኹን ነገር፣ ንሱ እውን ንባዕሉ ካብዚ ዝብለካ ዘለኹ ዓመት ጀሚሩ ናብቲ ዝለዓለ ደረጃ ናይ ሓላፍነት ስለ ዝመጸ፣ ንሕና ከም ኣባላት ናይ ከቢድ ብረት ኣብ ኩሉ እዩ ተኻፍሎ እቲ ቦታታትና፣ ኣብ ናቕፋ ይኹን፣ ኣብ ሳሕል ይኹን፣ ኣብ እቲ ካልእ ቦታታት ስለ ዝኾነ ብሓባር ኢና ክንሰርሕ ጸኒሕና። ከም ሰብ ምቕሉል እዩ። ንዝኾነ ይኹን ዝወሃብ ሓበሬታ ኣብ እዋኑ ወሃባይ እዩ። በቲ ካልእ መንገዲ ኸኣ ክሰርሖ ንዝደሊ ኸኣ የማነ ጸጋም እናበለ ዝሃልኽ ዝደክም ብጻይ እዩ። ንዓና ሓላፊና እዩ፣ ካብ ነዊሕ ሓላፊና እዩ። ንዓና ኣብ ደረጃ ማእኸልነት ብርጌድ ኣብ ዝነበርናሉ እዋን ንሱ እውን ናይ ግንባር ሓላፊ ስለ ዝነበረ፣ ንሕና ብዝኾነ ኣጋጣሚታት ናይ ስራሕ ንራኸብ። ኣብቲ ካልእ ኸኣ ከም መዛኑ ኸኣ፣ ማለትሲ ብዕድመ መዛኑ ገጽካ ዝኽየድ ዕድመ ስለ ዝኾነ፣ ዋላ እቲ ናይ ሓላፍነት ፍልልይ እንተሃለወ፣ ኣብ ህዝባዊ ግንባር ናይ ሓላፍነት ፍልልይ ብዙሕ ታራ ነይርዎ ኢልካ ክትዛረብ ትኽእሎ ኣይኮነን። ምኽንያቱ ኩልኻ ብሓባር ትነብር፣ ብሓባር ትበልዕ፣ ብሓባር ትሰርሕ፣ ብሓባር ከኣ ትወፍር። ሕጂ እቲ ስራሕ ንባዕሉ ንኹልኻ እዩ ዘራኽበካ። ልዕሊ ዝኾነ ይኹን ነገር ከኣ ከምቲ ቀዲመ ዝጠቐስኩልካ፣ እዚ ሰብ እዚ ከም ላዕለዋይ ሓላፊ ኣብ ነፍሲ ወከፍ ግንባር ስለ ዝነበረ፣ ካብ 78 ኣትሒዝና ብኸምዚ መንገዲ ንፋለጥ ማለት እዩ። እቲ ካልእ ዝያዳ ፍልጠትና ኸኣ ኣብ ሓልሓል ዝነበርናሉ እዋን እዩ። ንሕና ኣብ ብርጌድ ኣርባዕተ ከለና፣ ንሱ ኸኣ ኣብቲ ግንባር ኣዛዚ ናይቲ ግንባር ነይሩ። ኣዛዚ ናይቲ ግንባር ስለ ዝነበረ፣ ብሓባር ስለ ዝነበርና፣ ኣብኡ ንግሆን ምሸትን ኢሂን ሚሂን እናተባሃልና ኢና ንሰርሕ ነይርና። ስለዚ ኣነ ከም ሰብ፣ ከም ሓላፊ ክሪኦ ከለኹ፣ ናይ ብሓቂ ሓላፊ እዩ። ኣብ ዝኾነ ይኹን እዋን እውን ክወሃብ ንዝግብኦ ሓበሬታ ኣብ እዋኑ፣ ኣብ ሰዓቱ ዝህብ ሓላፊ ስለ ዝኾነ፣ ስርሑ ኩሉ ግዜ ዝተወሃሃደ እዩ። ንበይኑ ክሰርሕ ኢሉ ተበጊሱ ኣነ ብዙሕ ኣይርኤኹዎን። እቲ ምእኩል ዝኾነ ስራሕ ክሰርሕ ዝፍትን ሰብ ስለ ዝነበረ ኸኣ፣ ንዓና ነቲ ዝምድናና ይኹን ምምሕዳርና ብቐረባ የራኽበና ነይሩ። ድሕሪኡ ዝቐጸለ እውን ከም ዝብለካ እዩ። ኣነስ ዝበዝሕ ግዜ ኣብ ሜካናይዝድ ስለ ዝነበርኩ፣ ሜካናይዝድ ካብ ዝተፈላለየ ቦታ ስለ ዝንቀሳቐስ፣ ምስ ሃይለ ሳሙኤል ኣብ ዝኾነ ቦታ ይሃሉ፣ ኣብ ግንባር ሰሜናዊ ሳሕል ሃሉ፣ ኣብ ግንባር ናቕፋ ይሃሉ፣ ኩሉ ግዜ ኢኻ ትራኸብ ማለት እዩ። ምኽንያቱ ዘራኽበካ ናይ ስራሕ ኩነታት ኣሎ። ሕጂ ከምቲ ኣቐዲመ ዝጠቐስኩዎ፣ እቲ ስራሕ ንኹላህና ዘራኽበና ስለ ዝኾነ፣ ንስከፈሉ ነገር ነይሩ ኢልካ ክትዛረበሉ ትኽእል ኣይኮነን በሃላይ ኣነ መንገዲ። ስለዚ ካብ መጀመርያ ስጋብ መወዳእታ ካብ ስራሕስ ኣይተፈላለየናን። ካብዚ ዝብለካ ኣትሒዘ ክሳብ እዚ መወዳእታ ናይ ናጽነት ዝመጸሉ ይኹን፣ ዋላ ብድሕሪኡ እንተኾነሲ ብስራሕ ብቐጻሊ ስለ ትራኸብ ተፈላሊና ኢልና ክንዛረበሉ ንኽእል ስለ ዘየለ፣ ቻይና ናይ ብሓቂ መሳርሕትና ነይሩ ኢልካ ክትዛረበሉ ትኽእል። እቲ ኩነታት ንኹላህና ሃንደበት እዩ። ማለትሲ ቻይና ንመስዋእቲ ኣብዚ ሰዓት እዚ ኣይሃብናዮን። ሓደ ብዕድመ እውን ዝደፍአ ሰብ ስለ ዘይኮነ፣ ንዝጸንሖ ተመኩሮ ይኹን ንዝጸንሖ ኣገልግሎት ብዝያዳ ክቕጽሎ ይኽእል እዩ ዝብል እምነትን ኣተሓሳስባን እዩ ጸኒሑ። ኩሉ ግዜ ግን ካብ ሞት ዘምልጥ ሰብ የለን። ብደረጃ መንግስቲ ይኹን ብደረጃ ምክልኻል እቲ ክግበረሉ ዝግብኦ ናይ ሕክምና ብምሉኡ ተማሊኡ ኢልካ ክትዛረብ ትኽእል ኢኻ። ዋላ ኣብቲ ኣብ ቲቪ ኤረ ዝዝረብ ዝነበረ እውን እንተኾነ፣ እቲ ብመንገዱ ብስራሕ ምኽንያት መንግስቲ ዝለኣኾ ዝተንቀሳቐሶ ሃገራትሲ ኣዝየን ብዙሓት እየን። ስለዚ ምስቲ ዝነበሮ ናይ ሓላፍነት ቦታን ምስቲ ዝነበሮ ዓቕምን ብቕዓትን ንታሪኽ ህይወቱ ጥራሕ ዘይኮነሲ፣ ንታሪኽ ናይቲ ከካይዶ ዝጸንሐ ቃልሲ ክጽሕፍ እውን ዝያዳ ታራ ነይርዎ ወይ ታራ ክነብሮ ክእል እዩ ዝብል እምነት እዩ ዘለኒ። ወዲእዎ ክኸውን ይኽእል ተስፋ እገብር። ምኽንያቱ ነፍሲ ወከፍ ሰብ ንታሪኹ ኣብ መወዳእታ እዩ ዝዝክሮ። ዋላ ኣቐዲምካ ክግበር ዝግብኦ ነገር እኳ እንተነበረ ግን ኣብቲ መወዳእታ ስለ ዝዝክሮ፣ ቻይና ዝጀመሮ ታሪክ ከኣ መፈጸምታ ገይሩሉ ክኸውን ኣነ መቸም ብዝኾነ ይኹን መንገዲ ዝጽበዮ ነገር እዩ። ልዕሊ ዝኾነ ይኹን ነገር ግን ንነዊሕ እዋን ኣብ ምምራሕ ስለ ዝጸንሐ፣ ኩሉ ነገር ከኣ ስለ ዝርዳእን ስለ ዝፈልጥን፣ ከም ወተሃደራዊ ሓላፊ ከኣ ንዝነበሮ ብቕዓት ዘመስክር ስራሕ ሰሪሑ በሃላይ ኣነ ወገነይ። እንታይ ክብለካ ዝኽእል መስለካ፣ እቲ ኣጋጣሚ ጽቡቕ እንድዩ፣ ግን እቲ መስዋእቲ ከኣ በቲ ሓደ መንገዲ ከኣ መሪር እዩ። ንዓና ብፍላይ መሪር እዩ፣ ምኽንያቱ መዘናና እዩ። መዘናና ስለ ዝኾነ፣ ብዝኾነ ይኹን መንገዲ እቲ ታሪኹሲ ንሕና ጽቡቕ ጌርና ስለ ንፈልጦ፣ ኣብ ብዙሕ ነገር ከኣ ሓባር ስለ ዝሰራሕና፣ ንዓና ዝገደፎ ኣሰር ኣሎ። ልዕሊ ዝኾነ ይኹን ነገር ከኣ ነቲ መንእሰይ ዝገደፎ ኣሰር ከኣ ኣሎ፣ እታ ዝብል ኣነ መንገዲ። ስለዚ ካብኡ ንላዕሊሲ ይኣኽለኒ ደሓን። ተቓላሳይ ስዉእ ብዕላምኡ፣ ዕላምኡ ምኽንያት መንበሪኡ፣ ምስ ዓጠቐ ዘይፈትሕ ስሪኡ፣ ብደሙ ዝዕንብብ ንስውኡ። ብርጋዴር ጀነራል ጸሃየ ካሕሳይ። ምስ ስዉእ ብጻይ ሃይለ ቻይና ናይ ነዊሕ ናይ ቃልስን ስራሕን ዝምድናታት ስጋብ እዛ ዕለተ መስዋእቱ ጸኒሑና እዩ። እሱ ኸኣ ኣብ 79 ኣብ ግንባር ናቕፋ ሓምሻይ ወራር፣ ብድሕሪኡ ካብ 83 ክሳብ 86 ኣብ ግንባር ሓልሓል ከም ኣዛዚ ክፍለ ሰራዊት ዝነበረሉ፣ ብድሕሪኡ ካብ 2000 ክሳብ 2006 ኣብ ዓሰብ ኣዛዚ ግንባር ዝነበረሉ፣ ድሕሪኡ እውን 2014 ክሳብ 15 ኣብ ማእከላይ እዚ ከም ኣዛዚ ግንባር ዝነበረሉ፣ ኣብዚ ናይ ነዊሕ ዓመታት ናይ ስራሕን ቃልስን ሌላን ዕምቆት ዘለዎ ጸኒሑና እዩ። ብጻይ ሃይለ ሕጽር ኣቢለ ክገልጽ እንተኾይነ፣ ቅድሚ ናጽነትን ድሕሪ ናጽነትን ካብቶም ህዝባዊ ግንባር ዘፍረየቶም ዓበይቲ ናይ ውግእ መራሒ እዩ። ነዚ ናይ ውግእ ብቕዓት ከኣ ኣብ ውግእ ወይ ኩሉ ግዜ ኣብ ተዛማዲ ህዱእ ኩነታት እትገብሮ ምቅርራብ ንዓወትካ ዝውስን። ብጻይ ሃይለ ነዚ ወታደራዊ ክልሰ ሓሳብ ኣብ ጉዕዝኡ ብግቡእ ተጠቒምሉ እዩ። ከምኡ ስለ ዝኾነ እዩ ከኣ ኣብ ዝተፈላለየ ዝተኻየደ ውግኣት ዕዉት ስራሕ ክሰርሕ ዝኸኣለ። ሓደ ካብቲ ብፍሉይነት ዝሪኦ ኣነ ከም መራሕ ቦጦሎኒ፣ ከም መራሕ ብሪጌድ፣ ድሕሪኡን ከም መራሕ ክፍለ ሰራዊት ኣብ ትሕቲ ናቱ እዚ ኮይነ ስለ ዝሰራሕኩ ብቐረባ ክምስክር ዝኽእል እየ። ሓደ መደባት ምሃብ ጥራሕ ዘይኮነ ከም ዝርዳእካ ገይሩ ይዕድልን የከፋፍልን። ስለዚ እቲ ኣብ ትሕቲኡ ኮይኑ ዝሰርሕ ሰብ ናይ ስራሕ ናጽነት ይስምዖን ብተገዳስነት እውን ይሰርሕ። ብዘይካዚ ኣብ እዋኑ ነቲ ተዓደለ ስራሕ ምግምጋም እዩ። እዚ ሓደ ካብቲ ብልጫታቱ እዩ። ካልእ ከም ወተሃደራዊ ኣዛዚ ኩሉ ግዜ ካብ ክሊ ናይ ድፋዕ፣ ኣብ ድፋዓት ምዛር፣ ኣሰራርሓ ድፋዕን መነባብሮ ናይ ሰራዊትን ምዕዛብ ካብቲ ኣዘውቲሩ ዝጥቀመሉ እዩ። ብጀካ እዚ ልዕሊ ኩሉ ግን ናይ ስለያ ኣሃዱታት፣ ናይ ስለያ ኣሃዱታት ኩሉ ግዜ ከም ንፈልጦ ኣብ ዝረሓቐ ቦታን ዝኸበደ ዕማምን ዘለዎም እዮም። እሶም ዘምጹልካ፣ እሶም ዝምግቡኻ ከኣ እዩ ኣብ ስራሕ ዕዉት ዝገብረካ። ስዉእ ብጻይ ሃይለ ሳሙኤል ንስለያ ካብኣቶም ኣይፍለን እዩ። ዝበዝሕ ግዜ ምስኦም እዩ ዘጥፍእ፣ ብዙሕ መተባብዒ እውን ዝገብረሎም። እዚ ሓደ ካብቲ ሓደ ኣዛዚ ኣብ ስርሑ ዘርእዮ ብልጫ እዩ። ካልእ ኣብ ሓፈሻዊ ማሕበራዊ ኩነታት ናይ ሰራዊት ኣብ ምስማዕን ኣይኮነን ናይ ሰራዊት ዋላ ናይ ውልቀ ሰብ እውን ተተረፈ ምስማዕ ጥራሕ ዘይኮነ ብተኻእለ መጠን ኣብ ምፍታሕ ዝሳተፍ ዝዋሳእ እዩ። እዝን ካልእ ረቋሒታትን ደሚሩ ከኣ እዩ ነቲ ዝነበሮ ከም ኣዛዚ ግንባር፣ ከም ኣዛዚ ክፍለ ሰራዊት ኣብ ኩሉ እቲ ዝካየድ ዝነበረ ውግእ ብብቕዓት ክሰጋገሮ ዝኸኣለ። ስለዚ ኣብዚ ሰዓት እዚ ኮይና ክንሪኦ ከለና መስዋእቲ ናይ ብጻይ ሃይለ ሳሙኤል ብሃገር ደረጃ ብፍላይ ከኣ ብምክልኻል ደረጃ ክንሪኦ ከለና ዓቢ ክሳራ እዩ። ዝኾነ ግን እቲ መስዋእቲ መጺኡ ስለ ዘሎ ከም ሓርበኛ ብኽብሪ ከነፋንዎ ስለ ዝግብኣና እምበር ዝስምዓና ንዓይ ይኹን ንኻልኦት ኣብ ከባቢኡ ዝነበርና ቀሊል ኣይኮነን። ግቡኡ ፈጺሙ ተሰዊኡ፣ ብጻዩ የልዕላ ጠበንጅኡ፣ ክሳብ ዓወት ይጋደል ኣሰሪኡ፣ ህዝብና የኾርዕ ብሙሉኡ። ኮሎኔል ዓንደማርያም ገብረመድህን። ሕራይ ግርም የቐንየለይ። መጀመርያ ነዚ ሃገር፣ ነዚ ህዝቢ ዓብዪ፣ በሊሕ፣ መስተውዓሊ፣ ክቡር ሓላፊ ብጻይ ቻይና ብሞት ክፍለየና ከሎ መሪር ሓዘን ዝስምዓና። በቲ ሓደ ወገን እውን እሱ ዝገደፎ ኣሰሩ ተኸቲሉ ዝኸይድ ብዙሕ ኣፍርዩ ስለ ዝኾነ ከኣ ክብሪ ዝስምዓና ማለት እዩ። ምስ ሜጀር ጀነራል ሃይለ ሳሙኤል ሌላና ምሳይ ብፍላይ ስኒ ካብ ነዊሕ እዩ ማለት እዩ። ዋላ ብዕድመ ሓደ ከባቢ ኣይንኹን፣ ኣብ ሓደ ከባቢ ብሓባር ስለ ዝዓበና፣ ንኣሽቱ ተምሃሮ ከሎና፣ እሶም ልዕሌና ተምሃሮ ከለዉ፣ ካብኡ እዩ ዝጅምር እቲ ሌላ ማለት እዩ። ናይ ሰንጀርጆ ተምሃሮ ከለዉ፣ ንሕና ገና ሰንጀርጆ ከይኣተና ከለና፣ ጽቡቕ ጌርና ንፋለጥ ማለት እዩ። ደሓር ከኣ፣ ድሕሪ እዚ ሌላ ዝብለካ ዘለኹ፣ ኣብ ሓደ ኣተዓባብያና፣ ኣብ ገድሊ ከኣ ነዊሕ እዋን ብሓደ ኔርና ማለት እዩ። እሱ ሕጂ ካብ ብሪጌድ 58 ኮሚሳር ብሪጌድ ኮይኑ ክምደብ ከሎ፣ ኣነ እውን ኣብቲ 58 ጸኒሐ ማለት እዩ። ካብ 78 ኣትሒዙ ብሓደ ኔርና ማለት እዩ። እሱ ከም ላዕለዋይ ሓላፊና ናይታ ብሪጌድ ማለት እዩ፣ ምስ ወዲ ፍላንሳ ዝነበረሉ ማለት እዩ። ሕጂ ካብ ሽዑ ጀሚሩ እቲ ሌላና፣ ስለዚ ካብ 78 ክሳብ መጨረሻ 82 ወይ መጀመርያ 83 ብሓደ ብሪጌድ ኔርና ማለት እዩ። ኣነ ኣብኡ ካብ ታሕተዋይ ተራ ዝነበርኩሉ ክሳዕ ማእከልነት ሓይሊ ዝበጻሕኩሉ ማለት እዩ። ብድሕሪኡ ኣብ እዋን ሰላሕታ ወራር እውን ኣብ ብሪጌድ 31 ኣብኡ እውን ሓደ ኔርና ማለት እዩ። እሱ ከም ኣዛዚ ብሪጌድና ማለት እዩ። ቀጺሉ ኸኣ ኣብ ኮር 271 ኣብ ግንባር ጊንዳዕ ማለት እዩ። ስለዚ ምስ ብጻይ ቻይና ኣብ ግንባር ናቕፋ ክሳዕ 83 መጀመርያ፣ ኣብ ግንባር ሓልሓል ኣብ ሰላሕታ ወራር፣ ኣብ ግንባር ጊንዳዕ ኣብ 90 91፣ እዚ እቲ ፍልጠትና። እቲ ድሕሪኡ ድሕሪ ናጽነት ከኣ ፍሉጥ እዩ ማለት እዩ። ኣብ ዝኾነ ቦታ በበይኑ ኣሃዱ ዋላ ንንበር ስኒ ጸቢቕና ንፋለጥ። ስለዚ ዕሙቕ ዝበለ ሌላ ፍልጠት ዝነበረኒ እዩ ምስ ብጻይ ሃይለ ሳሙኤል። ከምቲ ዝጠቐስካዮ ካብ ብጻይ ሃይለ ሳሙኤል እቲ ኣብ ገድሊ ብዝለዓለ ተመልሚሉ ብዝለዓለ ደረጃ በጺሑ ሰብ ዘፍረየ ወዳቢ፣ ትዕግስተኛ፣ በሊሕ ሰብ ገልጾ። ናይ ቀረባ መሳርሕቱ ኣይኮንኩን፣ ንሱ ላዕለዋይ ሓላፊና እዩ። ኣነ ታሕተዋይ ጽፍሒ ዝነበርኩ እዩ። ብጻይ ቻይና ክሳዕ ታሕቲ ወሪዱ ስለ ዝሰርሕ፣ ክሳብ እቲ ተራ ተጋዳላይ ከኣ ቅቡል እዩ። ምኽንያቱ ኣዝዩ ወዳቢ፣ ጎስጓሲ፣ መሃሪ፣ ብትዕግስቲ ከኣ ዝመርሕ ሰብ እዩ። ሕጂ ኩሉ ሰብ የፍቅሮ፣ ኩሉ ተጋዳላይ የፍቅሮ፣ ኩሉ ሓላፊ የፍቅሮ። ስለዚ ዋላ ኣብ ታሕቲ ጽፍሒ ኮንካ ክትሪኦ ከለኻ ንቻይና ኣይሕድሰካን እዩ። ከም ሓደ ዘይትፈልጦ ኮንካ ክትገልጾ ኣይትኽእልን ኢኻ። ኣጸቢቕካ ትፈልጦ፣ ምኽንያቱ ታሕቲ ወሪዱ እውን ስለ ዝሰርሕ ማለት እዩ። ብዝተፈላለየ ሰሚናራት፣ ኣኼባታት እውን ምስ ታሕተዎት ስለ ዝራኸብ፣ ናይ ሓለፍቲ ይኹን ናይ ተራ ንኹሉ የረኻኽበሉ፣ ናብ ሓቂ ከኣ ጻዕሪ እዩ። ኣብ ሓቂ ጻዕሪ እዩ። ንነብሱ ንምምዕባል ካብቶም ዝጽዕሩ ዝነበሩ እዩ። ዋላ በዓል ግንባር ናቕፋ ከሎ ንነብሱ ንምምዕባል እውን ካብቶም ብውልቁ ዝጽዕር ዝነበረ እዩ። ሓፋሽ ከኣ ልክዕ ከምኡ ኣብ ዝለዓለ ደረጃ ንኸብጽሕ፣ ሓድነት ንኽህሉ፣ ፍቕሪ ንኽህሉ፣ ሃገራውነት ብዝለዓለ ሃልዩ ልዑል ተወፋይነት ክህሉ ካብቶም ኣጸቢቖም ብትዕግስቲ ዝጽዕሩ ዝነበሩ ብጻይ እዩ። ፈንቅል ናብ ሓቂ እሱ ናይቲ ግንባር ኮይኑ ክመርሕ ከሎ፣ ዋላ ንሕና እውን ካብ መጀመርያ ኣትሒዝና ኣብ ክፍለ ሰራዊት 61 እየ ነይረ፣ ከም ማእከልነት ወጠሎኒ። ቅድሚ እቲ ኲናት ሓደ ዝኣክል ምድላው ተገይሩ ማለት እዩ። ኣብ ምምዕባል ናይ ሰራዊት ይኹን ብኹልንትንኡ ሰራዊት ይኹን ሓለፍቲ ይኹን ስኒ እቲ ዘደሊ ምዕባለ ተኻይድሉ እዩ ጸኒሑ። ነቲ ግንባር ክእቶ ከሎ፣ እቲ ናብቲ ግንባር ከነጥቅዕ ክንኣቱ ከለና ኸኣ ብቕዲ ሑጻ ኣዝዩ ዝርዝራዊ ዝኾነ ደቂቕ ዝኾነ ሓበሬታ እዩ ተዋሂብና። ንኩነታት ዓቕሚ ጸላኢ ይኹን ኣጽዋር ጸላኢ ይኹን ኣተሓሕዝኡ ይኹን ኩሉ ሓፈሻዊ ኩነታት ከምኡ ክንዲ ዝኾነ ኸኣ እዩ እቲ ግንባር ብሓጺር ግዜ ኣፍሪስና። ኣብ በዓል ግንባር ጊንዳዕ ንሕና ንኣብነት ኣብ ግንባር ጊንዳዕ ኢና ኔርና። ኣብ ግንባር ጊንዳዕ ምስ ውሑድ ዓቕምና ምስቲ ቀጻሊ ዝነበረ ውግእ ከቢድ ዝኾነ እዚ ተደጋጋሚ ወፍርታትን ደብዳባትን ክህሉ ከሎ ብጻይ ሃይለ ሳሙኤል እውን ኣብ ሓቂ ኣመራርሕኡ ብኹልንትንኡ ምስቶም ምስኡ መሳርሕቱ ኮይኑ ብግቡእ ስለ ዝተመርሐ ጥራይ እዩ እቲ ግንባር ክዕቀብ ተኻኢሉ። ክዕቀብ ተኻኢሉ ኣይኮነን፣ ናብ መጨረሻ ዓወት እውን ክንኣቱ ዝኸኣልና። ስለዚ ሓደ ካብቶም ዝለዓሉ ተወፋይነትን ብቑዕ ኣመራርሓን ዝገበሩ ኣብነታዊ ኣዛዚ ከም ዝነበረ ክገልጽ ይኽእል። ሎሚ ናቱ መስዋእቲ ናብ ሓቂ ሕማቕ ከም ዝስምዓና ንኹልና፣ ሙሉእ ህዝቢ ኤርትራ ይኹን ንኹሉ ሓይልታት ምክልኻል ይኹን ርዱእ ነገር እዩ። ግን እቲ እሱ ዝዓለሞ፣ እቲ እሱ ዘፍረዮ ክሳዕ መጨረሻ ነዚ ሃገር ንምዕቃብ እውን እዚ ንእሽተይ ወለዶ ክሰርሕ ስለ ዝኽእል፣ ከተግብሮ ስለ ዝኽእል፣ ናብ ሓቂ ዓብይ ታሪኽ፣ ዓብይ ቅርሲ ኢለ እየ ክገልጾ ዝኽእል ንብጻይ ቻይና። ግቡኡ ፈጺሙ ተሰዊኡ፣ ብጻዩ የልዕላ ጠበንጅኡ፣ ክሳብ ዓወት ይጋደል ኣሰሪኡ፣ ህዝብና የኾርዕ ብሚናኡ። ካብ ባርነት ሓርነት ዝሓረ፣ ኣይግዛእን ኢሉ ዝዓንደረ፣ ንሓይሊ ጸላኢ ዝሰበረ፣ ተጋዳላይ መሮር ዝወፈረ፣ እንሆለ ብጻይ በዓል ስረ። ኮሎኔል ገብረገርግሽ ደብረጽዮን። ነዚ ኣጋጣሚ መስዋእቲ ናይ ጀነራል ሃይለ ሳሙኤል ዘለኒ ተዘክሮታት ክገልጽ ተኾይነ፣ ኣብ 58 ደቂ ሓንቲ ኣሃዱ ኢና ነርና። 58 ቦጦሎኒ ነይራ፣ ብርጌድ ምስ ኮነት፣ ኢሳያስ ፍላንሳ ኣዛዚ ናይታ ብርጌድ ነይሩ። ድሕሪኡ ቁሩብ ድሕሪ እዋን፣ ቁሩብ ድሕሪ ሓጺር ግዜ ናይ ዓዲ ቀይሕ መጥቃዕቲ፣ ቻይና ካብ ክፍለ ህዝቢ ከም ኮሚሽነር ናይታ ብርጌድ ምስ ወዲ ፍላንሳ ተመዲቡ ማለት እዩ። ኣብ 78 ምዝላቕ ናይ ደቡብ እዩ መጺእና። ኣብዚ ከባቢ ዓላ ገለመለ ዓሪድና ከለና ማለት እዩ። ኣነ ኣብቲ እዋንቲ ከም መራሒ ሓይሊ እየ ነይረ። ንሱ ኸዓ ከም ኮሚሽነር ናይታ ብርጌድ ኮይኑ ተመዲብና። ካብዚ እዋንዚ እየ ኣነ ዝፈልጦ። እዚ ኩሉ ምዝላቕ ናይ ናቕፋ ምክልኻል መጥቃዕትታት ከኣ ወዲ ፍላንሳን ቻይናን እናመርሑና ኢና ተጓዒዝና ክበሃል ይከኣል። ስጋብ መራሒ ቦጦሎኒ ኮይነ ኣብቲ ኣሃዱ ተመዲበ ዝሰርሓሉ ዝነበርኩ ከኣኒ ንሱ ከም ኮሚሽነር፣ ኣነ ከኣ ከም መራሒ ቦጦሎኒ ናይ ካልኣይቲ ቦጦሎኒ ኮይነ ይኸይድ ነይረ ማለት እዩ። ቻይና ተመክሮ እኳ ክፍለ ህዝቢ እንተኾነ፣ ኣብ ሓይልታት መጺኻ ምምራሕን ዝለዓለ እጃምካን ታራኻን ንምብርካት ዘጸግሞ ነገር ኣይነበረን። ወዲ ፍላንሳ ናይ ብሓቂ ምኩር ወተሃደራዊ ሓላፊ ነይሩ። ቻይና እውን ካብ ወዲ ፍላንሳ ብዘይሰንፍ ደረጃ ነቲ ተመክሮ ናይ ሓይልታት ኣብ ሓጺር እዋን ወሪሱ ንዓና ብቑዕ መራሕን ሓላፍን ኮይኑ መሪሑና እዩ። ከም ንዝክሮ ቻይና ኣዝዩ ሕዉስ፣ ጠባዩ ጥዑም፣ ጎስጓሲ እዩ ነይሩ። ኣነ ከም ተመክሮይ ከም ዝገልጾ፣ ካብዞም ኩሎም ምሕብላኽ ሓለፍትና ኢለ እንተተዛረብኩ፣ ከም ቻይና ድፋዓት ዝኾልልን ምስ ታሕተዎት ኣካላት ዝራኸብን ሓላፊ ብብልጫ እየ ዝጥምቶ። ኣዝየ ብብልጫ እየ ዝጥምቶ። ንሕና ኣብ ቤት ጽሕፈትና ከለና፣ መእዘዚ ናይ ቦጦሎኒ ከለና፣ ከይፈለጥናዮ ንሱ ምስ መራሕቲ ሓይልታት ይሓድር። ንሕና ናይ ሓይልታት ክንገልጸሉ ተበልና፣ ኩሉ እቲ ናይቲ ኣሃዱታት ፈሊጥዎ መጻካ። ምስ ወዲ ክስቶ እንዲ ሓዲረ፣ ምስ ወዲ ክስቶ እንዲ ሓዲረ፣ ምስ ወዲ ክስቶ እንዲ ሓዲረ ክብለካ ከሎ፣ ንስኻ ከኣ ልክዕ እቲ ናቱ ባህሪ ክትወርስ፣ እቲ ናቱ ባህሪ ጠባይ ክትወርስ ከኣ ናይ ብሓቂ ትቃለስ ማለት እዩ። ጽቡቕ ተመክሮ ከኣ የውርሰና ነይሩ። ጎስጓሲ ናይ ብሓቂ ብኹሉ እንትንኡ ብግብሪ ጽፍሕቱ ኣይኮርዕን እዩ። ምስቲ ዝነኣሰ ዋላ ምስቲ ዝተሓተ ደረጃ መራሕቲ ስርዓታት፣ መራሕቲ ጋንታት ካባኻ ንላዕሊ እቲ ኣሃዱ ፈልጣ። እቲ ኣሃዱ ኸስ ካባኻ ንላዕሊ ትፈልጣ። እዚ ሓይሊ እዩ ነይርዎ። ኣብ ኲናት ተኾይነ ምውሃዱ ምርሕን ከኣ ዕድል ዝህብ፣ ናጽነት ዝህብ ንስራሕ፣ ኣበርክቶኻ ዝፈልጥ፣ ዝርዳእ ሰብ እዩ ነይሩ። ናጽነት ተሂብካ ከኣኒ ዝዓበየ ስራሕ ንኽትሰርሕ ኣዝዩ እዩ ዝሕግዘካ። ከምዚኣ ግበር ኣይትግበር ጥራሕ ዝብል ሰብ ኣይነበረን። ዝጥዕመካ ግበር ጥራሕ እዚ ኢሉ ሞራል ዝህበካ፣ ሓበሬታን መምርሕን ዝህበካ እምበር፣ ከምዚኣ ግበር ኣይትግበር ኣይብልን እዩ ነይሩ። ጥዕመካ ግበር፣ እታ ትሓይሽ ዝበልካያ ግበር እንዳበለ ርእይቶኻ ዝቕበልን ዝሰምዕን ሓላፊ እዩ ነይሩ። ናይ ብሓቂ ሃገር ከሲራታ እያ። እዚ ናይ በዓል ቻይና ተመክሮ ቀሊል ነገር ኣይነበረን። ዋላ እኳ ናብ ወለዶ ኣሰጋጊሮሞ እንተልዮም፣ ዝያዳ ግን እቲ ሃገር ክረብሓሎም ክጸንሓልና ነይርዎ። ሰይቅል ዓለም ክጸንሓልና ነይርዎ። ዓብዪ ሰብ ከኣ ኢና ነፋኑ ዘለና። ናይ ብሓቂ ምስ ኩሉ ኩሉ ኩነታቱ ክትሪኦ ከለኻ፣ ግንባር መሪሖም እዮም። መጀመርታ ናይ ብሪጌድ ኮይኖም ክሰርሑ ከለዉ ኣብ ናቕፋ ከም ኮሚቴ ናይ ግንባር ናይቲ ናቕፋ እዮም ነይሮም። ቻይና፣ ሕሩይ፣ ዓሊ ብርሂም ምስቶም ናይ ፖለቲካ ቤት ጽሕፈት ወይ ዓሊ ስዒድ ኮይኖም እናሰርሑ እዮም ዝመርሑና ነይሮም። ድሕሪኡ እውን ግንባራት እናመርሑ፣ ግንባራት እናመርሑ፣ ግንባራት እናመርሑ ጥራሕ እቲ ኣሃዱ ዝመርሕዎ ዝነበሩ ዘይኮነስኒ ግንባር መሊኦም ዝመርሑ ነይሮም። እቲ ግንባር ከኣ ልክዕ ልክዕ ከምቲ ኣሃዱኦም ከም ኣጻብዕቶም እዮም ዝፈልጥዎ ነይሮም። እዚ እቲ ብልጫ ናይ በዓል ቻይና ዝነበረ ኣብቲ እዋንትን ስጋዕ መወዳእታ ከኣ ሕጂ ተኾሊፉ ዘሎን እዩ ማለት እዩ። ስለዚ ኣነ ንቻይና ክገልጾ ከለኹ እንታይ ኢለ እሞ ክገልጾ? ቃላት ይሓጽረኒ እዩ። ዘይቅልዓለም ቃላት ይሓጽረኒ እዩ። ሓያል እዩ፣ ንፉዕ እዩ፣ ሰራጺ እዩ፣ ውሽጥኻ እዩ ዝኣቱ። እንታይ ደኣ ተኾይኑ እቲ ወዲ ክስቶ ከምዚ ኮይኑ እዩ ዝብለካ፣ ንስኻ ዋላ ዘይፈለጥካዮ ንሱ ፈልጦ። እስከ ስደድዎ ኢሉ ሰደሎሞ ምኽርን ማዕዳን መኺሩ ይሰደልካ እሞ የብልሓካ። ስጋዕ ከምዚ እዩ ዝሰርሕ ነይሩ። ስለዚ ኣብ ላዕሊ ጣሕ ጸምበለል ዝበለ ዘይኮነሲ ኣዝዩ ንታሕቲ ዝወረደ ዝምድና ዝፈጥር ሓያል መሳልል ዝፈጥር ሓላፊ ነይሩና ክበሃል ይከኣል ማለት እዩ። ኣብዚ መጀመርታ ንመንግስቲ ኤርትራ ብዓቢኡ ንኹሎም ብጾቱ ከምኡ ኸኣ ንስድራ ቤቱ ጽንዓት ሃብ። ፍትወት ነብሲ ፍጹም ዘይምልከታ፣ ፍትወት ነብሲ ፍጹም ዘይምልከታ፣ ፍጹም ሰብ እዩ ዘይብሉ መሰታ፣ ተጋዳላይ ንብርሃን ከሰታ፣ ፍትወት ነብሲ ፍጹም ዘይምልከታ። ሌተና ኮሎኔል ዮሃንስ ፍስሓጽዮን። ናይ ቻይና ነገር ኣነ ንዓይ ብዙሕ ነገር እዩ። ምኽንያቱ ሕማቕ ዝሰሚዕኒ ኣቦይ፣ ወላድየይ፣ ኣላይ፣ መምህረይ እዩ ጠፊእኒ ዘሎ ንዓይ። ስለምንታይ ከምኡ እብል ኣለኹ? ኣነ ኣብ ብርጌድ 58 ክመጽእ ከለኹ መጀመርያ ወዲ ፍላንሳ እኳ ኣዛዚ ብርጌድ እንተነበረ፣ ኣብ መጀመርያ ኲናት ግጥም 58 ከም ብርጌድ ኣብ ዓዲ ቀይሕ ዝተዋገአትሉ ኣብኡ ተዋጊእና። ድሕሪ ቁሩብ እዋን ምዝላቕ ምስ ኮነ ከም ኮሚሳር ናይቲ ብርጌድ ኮይኑ እዩ መጺኡና። ካብኡ ኣትሒዘ ድማ ንነዊሕ ግዜ ክሳብ ኣዝሊቕና ኣብ ገንፈሎም ንበጽሕ ኣባል ስለያ ናይታ መስርዕ ዝወጸት ካብታ ብርጌድ ኮይነ እኳ እሰርሕ እንተነበርኩ፣ ብቐረባ ርክብ ዝነበረኒ ምስኡ፣ መሪጹ ናብታ ናይ ስለያ መስርዕ ዘውጽኣኒ፣ ምኽርታት ዝሃበን፣ ሞዕዶ ዝሃበና፣ መመሊሱ ትዝ ዝብለኒ ዓቢ መምህር እዩ። ኣብ ናቕፋ ምስ ኣተና እውን ብተደላይነት ንዓይ ከም ኦፐሬተር ብርጌድ ተሳሒበ ክሳብ 88፣ 89 መወዳእታ ኦፐሬተር ብርጌድ ኮይነ እየ ሰሪሐ። ካብ እግሩ ኣይተፈለኹን። ንዓይ ኣቦይ፣ ሓወይ፣ መምህረይ፣ ንብጾት ናይታ ብርጌድ ክትሪኦ ከለኻ ንዝኾነ ተጋዳላይ ሓብሓቢ፣ መሃሪ፣ ጌጋታት ርእዩ ኣብ ንቡር ቦትኡ ዝመልስ፣ ኣብ ገድላዊ ህይወቱ ክትሪኦ ከለኻ ኩሉ ኣሰራርሕኡ ኣብ ኲናት ኣመራርሕኡ፣ ትምህርቱ፣ ኮፍ ኢሉ ከዕልለካ ከሎ ከም ኣቦ፣ ከም ሓው፣ ከም ውላድ እውን ብሓደ ወገን ዝኣልየና ነይሩ። ሕጂ ሃይለ ሳሙኤል ንዓይ ኣዝዩ እቶም ብቐዳምነት ዝትንከፍ ከማን ኣነ እየ። ንዓይ እዩ ዝስምዓኒ ከም ወላድየይ ስለ ዝዓበኹ ምስኡ። ሃይለ ሳሙኤል የሬ ዘፍቅሮ፣ ብምሉእ ሰራዊት ከኣ ዘፍቅሮ፣ ቅቡል፣ ተደላይ ኣብቲ ውድብ ዝነበረ ሰብ እዩ። በዚ ከምዚ ክሓልፍ ከሎ ሰብ ዘይሓልፍ ኣይኮነን፣ ክሓልፍ ንቡር እዩ፣ ባህርያዊ እዩ። ግን ናቱ እቲ ናይ ዝሓለፈ ርኢኻ ዝስምዓካ ከቢድ እዩ። ቻይና ናይ ብሓቂ እንታይ መሲልካ፣ ኣብ ኣሃዱና ብፍላይ ፈልየ እንድየ ክርእዮ፣ ብምሉኡ ኣብቲ ግንባር፣ ኣብቲ ኩሉ ብርጌዳት ዝነበረ፣ ዋላ ክፍለተ ሰራዊት ምስ ቆማ ዝነበሮ ተራ ላዕሊ እዩ። ነቶም መዘንኡ ምስኡ ዝኸዱ፣ ቅድሚኡ ዝተሰለፉ እውን ክእርምን ክምህርን መስመር ከትሕዝን ጥራሕ ኢና ንርእዮ። ኣብ ኣሃዱና ብፍላይ፣ ሓደ ሰብሲ ተጋግዩ ክወርድ፣ ክድይብ፣ ክቕጻዕ፣ ከምኡ እውን ክእረም ብዙሕ እንዲኻ ትርኢ። ተኣሪሞም ብመንገዱ መስመር ሒዞም ዝኸዱ ተባዓት ሰብ ከውጽእ ጥራሕ እዩ ኢኻ ትሪኦ። ምስኡ ዝነበሩ ዝነበሩ ስጋዕ ዓቢ ሓልሓል ዝነበርናሉ በዓል ቀዳሞት ማለት እዩ። ማእኸላይ ሽማግለ ዝነበረ ተኽለ ዓንዶም ካልኣዩ እዩ ነይሩ። ዋእ፣ ግን ተኽለ ዓንዶም ክብል ከለኹ መዘንኡ እኳ ይኹን እምበረይ፣ ሃይለ እንታይ እዩ ኣብኡ ኢኻ ትሪኦ ኸኣ። ምኽንያቱ ዋላ ንዓኣቶም ሓደ ሰቲ፣ ሓደ ይሰትን ሰብ ትርኢ ኢኻ። እንታይ ክግበር ከም ዘለዎ ዋላ እታ ዝነኣሰት ነገር እዩ ምኽሪ ዝህበካ። ካልእ ኣብ ኲናት ይኹን ኣብ ካልእ ፖለቲካዊ ኩነታትካ መስመር ዘትሕዘካ ኣዛዮ ኣራምን መሃርን ተገዲሱ ዝኣልን ሓያል ሰብ እዩ። ንዕኡ ዝወዳደረሉ ኣሎ ኢለ ይኣምን። ብኸምኡ ሚዛን እየ ዝሪኦ። ንቻይና ካብ እግሩ ስለ ዘይተፈለኹ ኣነ ኩሉ ነገራት እንድዩ ዝብለኒ፣ ዋላ መልእኽታት ናብኡ ዝመጽእ ከም ኣነ ንሱ ኮይነ እየ ዝሪኦ ነይረ። ሕጂ ናብኡ ዝመጽእ ምኽርታት ዝደሊ፣ ሓበሬታ ዝደሊ፣ መስመር ክሕዝ ዝደሊ፣ ኲናት እንተጸንኪርካ እውን ናብኡ ዝመጽእ ኲናት ብኸመይ ገይሩ ከም ዝኣልዮ ኣነ ኣብኡ እየ ዝሪኦ። ዝያዳ ግን ሓይሉ ንሰብ መልማሊ እዩ። ንሰብ መልማሊ ኣዝዩ ካብ ታሕቲ ጀሚሩ ክሳብቶም ዝለዓሉ ምስኡ እዮም ዝቕንዩ ቤት ጽሕፈት ምሳና ማለት እዩ። ኣብቲ ቤት ጽሕፈት ቀንዩ ምስኡ ቀንዮም ዘሎ ጎስጓሳት፣ ዘሎ ምኽርታት፣ ሓበሬታታት እናሃበ ናብ ሰብ ዝቕይሮ ንሱ ጥራይ እዩ። ኩሎም ሓለፍቲ ማዕረ ኮይኖም ኣብኡ ክልተ ሓለፍቲ እኳ ናይታ ሓንቲ ብርጌድ ዋላ ናይ ሓደ ክፍለ ሰራዊት እንተሃለዉ ቻይና እቲ ዝለዓለ መስመር ዘትሕዝ ጎስጓሲ ኣብቲ ውድብሲ ዝለዓለ ተራ ዝነበሮ ኮይኑ እዩ ዝስምዓኒ። ብኸምዚ እየ ዝሪኦ። ኣብ ኩሉ እቲ መስርሓት ከኣ ኣነ ብሓልሓል ርእየዮ፣ ኣብ ናቕፋ ርእየዮ፣ ኣብ ተሰነይ ርእየዮ። ኩሉ ኲናት ካብኡ ስለ ዘይተፈለኹ ኣብኡ ዝነበሮ ተራ ካልእ ነገር እዩ። ምስ ናይ ተሰነ ክትሪኦ ከለኻ እቲ ዓቢ ዓወት፣ መንጠሪ ናይቲ ኩሉ ኩነታት ዝነበርናዮ ሻድሻይ ወራር ተዳኺምና ዝወጻናሉስ ደሓር ክንነጥር ዝኸኣልና ተሰነይ መንጠሪ ኢና። ኣብ ተሰነይ ዝነበሮ ከም ናይ ግንባር ሓላፊ በሎ ነይሮም ላዕለዎት ሓለፍቲ በዓል ወዲ ሰሎሙን ይሃልዉ እምበረ እቲ ተራ ናቱ ግን ኣዝዩ ዝለዓለ እዩ። ምስኡ ንኸይድ ነርና፣ ንሱ ምስኡ፣ ምስ ካልኦት ይራኸብ። ኣብቲ ግንባር ዝነበሩ በዓል ታላት ዓሸር ከባቢኡ ዘለዋ ከተማ ምስቶም ጀነራላት ዋላ ኮሎኔላት ዝነበሩ ናይ ሱዳን ምሸት እንዳኸድና ምስኦም ተላዚቡ ገለ ርክባት ዝገብሮ ኣዝዩ ሕዉስ ዝኾነን ሓባሪ ዝኾነ መንገዲ ሒዙ ዝኸይድ ዝነበረ ሓያል ሰብ። በዚ ኣጋጣሚ እንታይ መሰለካ፣ ሰብ ኩሉ ግዜ ይነብር፣ ጅግንነት እሰርሕ፣ ታሪኹ ዓቢ ልዑል ሰብ ክኸውን ይኽእል እዩ። ካብ ሞት ግን ዝድሕን የለን፣ ካብ ዕረፍትሲ ዝሓልፍ የለን። በዚ ኣጋጣሚ ኣነ ክብሎ ዝደሊ ከምዚ ናይ መምህርና ኣቦና ቻይና ኩሉ ሰብ ትምህርቲ ክወስደሉን ከምኡ ዓይነት ተግባራት ክሰርሕን ነዚ ሃገር እዚ ዓቢ ነገር ስለ ዝኾነ ብዓቢ ክብሪ ስለ ዝጥምቶ ክመሃረሉ ጥራሕ እየ ዝጽበ። ተስፋ ሃገር ናይ ህዝቢ መኸታ፣ ኣብ ጅግንነት ዘይብሉ መሰታ፣ ንጸላኢ ቁሪ መሰስ ሓይታ፣ ንጸላኢ ቁሪ መሰስ ሓይታ፣ ንፈታዊ ክራር ምስምታ። ኮሎኔል ኣመናይ ሱሌማን። ዴላና እኳ ካብ ምዝላቕ 1978 ናብ ብርጌድና ተመዲቡ፣ ብፍላይ እቲ ብርጌድና ድማ ብድሕሪ መስመር ጸላኢ ኮይኑ ጎሪላ ስራሓት ዘካየደሉ ዝነበረ እዋን እዩ። ከም ሓላፊ ኣዝዩ ብፍላይ ካብ ምሳይ ጥቡቕ ዝምድና ዝነበሮ ኮይኑ፣ ኣብ ኣመራርሑ፣ ኣብ ዝምድናታቱ፣ ኣብቲ ሎው ፕሮፋይል ንታሕቲ እናወረደ ሽግራት ናይ ተጋደልቲ እናፈለጠ ንዕኦም ንምዕባል እውን ዝተፈላለየ ጻዕርታት እዩ ዝገብር ነይሩ። ብጣዕሚ ካብቶም ዝንእዶም ዝፈትዎም፣ ወላ ዳይቨርሲቲ ሓልዩ እውን ኣብ ምዕባል ናይቲ ብኣካዳሚ ይኹን ወላ ብካልእ ብዝተፈላለየ ሞያታት ዓቢ ተራ ዝጻወት ነይሩ። ካልእ ኣብ መንጎ ሓይልታትን ክፍልታትን ናይቲ ክፍለ ሰራዊትን ግንባርን፣ ናይቲ ኣብ ግንባር ናቕፋ፣ ኣብ ግንባር ሓልሓል ዳርጋ ካብ 78 ክሳብ 87፣ 10 ዓመት ኣቢሉ ዝወሰደ ግዜ ሰሪሕና ኢና። ከምኡ ስለ ዝኾነ ሕጂ ንኹሉ ሽግራት ክፈልጥ፣ ንኹሉ ሰብ ከተባብዕ፣ ብጾታ እውን ከይተረፈ፣ ደቂ ተባዕትዮ፣ ደቂ ኣንስትዮ፣ ዓበይቲ፣ ንኣሽቱ፣ ከም ሰብ ምቕሉል፣ ተዋዛያይ፣ ሕዉስ። እዚ ቻይና ሓደ ካብቶም ህዝባዊ ግንባር ዘፍረዮም ዓበይቲ መራሕትን ተቓለስትን ገይረ ኣነ ዝገልጾ። ከምቲ ዝበልኩኻ፣ እቲ ዝምድናቱ ምስ ላዕሊ፣ ምስ ማዕሪኡ፣ ምስ ትሕቲኡ ዝነበረ ኣዝዩ ጽቡቕ እዩ። ስለዚ ሞራሎም ሓፍ ከብል፣ ክተሓባበር፣ ስምዒታቶም ክፈልጥ፣ ሽግራት ክፈትሕ፣ ደሓር ካብ ኩሉ ናይ ስራሕ ናጽነት ዝህብ ዝነበረ ሰብ እዩ። ኣነ ሓደ ካብቶም ናይ ስራሕ ናጽነት ብዙሕ ዝህበኒ፣ ኣባል ናይቲ ክፍለ ሰራዊት ካብ ናብ ሕክምና ተዋፊረ እኳ ዋላ ዝሰርሕ እንተነበርኩ፣ ኣብ ካልእ ሞያታት እውን ሰሪሐ ንክዋሳእ ታችታት ትገብር ነይሩ። ብተመሳሳሊ ምሳይ ዝነበሩ በዓል በየነ ርእሶም፣ በዓል ዘካርያስ ዑቕባጋብር ቀሺ፣ ሕጂ እቲ ግንባርን ተዋጋኢ ሰራዊትን እቲ ክፍልታቱን ብሓንሳብ ተዋሂዶም ክሰርሑ ፍትኑ ስለ ዝነበሩ፣ እዚ ዓብዪ ኣብ ሞራልን፣ እቲ ሞራል ኢንሰንቲቭ፣ ማቴሪያል ዘይኮነስ ሞራል ኢንሰንቲቭ ዝያዳ ከም ቀንዲ ዕላማ ገይሩ ኣሚኑ ታሽሙ ዝገብር ነበረ። ድሓር ነፍሶም ኣብ ምዕባል ምስ ምሁራት ፈቱ ይቐርብ፣ ዝያዳ ጻዕርታት የካይድ። ሕጂ ኣዝዩ ብሉጽ፣ ካብቶም ብሉጻት ገይረ ዝሪኦም ሓደ እዩ ንዓይ፣ ብፍላይ ኣብ ህይወተይ ኣብ ሰውራ ኣብ ዝነበርኩሉ ግዜ። እሞ መቸም ኣነ ሓደ ካብቶም ዓበይቲ ጀነራላት ኣብ ምዕዋት ናይዚ ቃልሲ እዚ ዝተዋስኡ፣ ከምዚኦም ክጎድሉ እንከለዉ ሓደ ዓቢ ክሳራ እዩ ነቲ ሃገር። ከምቲ ዝበልክዎ ኣብ ኩሉ ንነብሱ ሲ ሎው ፕሮፋይል እምበር ከም ኣዛዚ፣ ከም ላዕለዋይ ሓላፊ ጥራይ ኮይኑ ዘይኮነሲ፣ ምስ ኩሉ ዝምድናታቱ እናደልደለ ከይድ ዝፍትን ዝነበረ ሰብ እዩ። ብዝኾነ ብሓጺሩ ክብሎ ዝደሊ ሓደ ዓቢ ውፉይ ዝኾነ ጅግና ጀነራል ከሲራ ኤርትራ። ተቓላሳይ ስዉእ ብዕላምኡ፣ ዕላምኡ ምኽንያት መንበሪኡ፣ ምስ ዓጠቐ ዘይፈትሕ ስሪኡ፣ ብደሙ ዝዕምብብ ግቡኡ ፈጺሙ ተሰዊኡ፣ ብጻዩ የልዕላ ጠበንጅኡ፣ ክሳብ ዓወት ይጋደል ኣሰሪኡ፣ ህዝብና የኾርዕ ብግዜኡ። ሽመይ ፍሮይና ኣለምሰገድ እበሃል፣ ጓል ሰገድ እየ ብመብዛሕትኡ ዝፍለጥ። በዚ ሎማዓንቲ ኣጓኒፉ ዘሎ ምፍላይ ናይ ሓርበኛ ሃይለ ሳሙኤል ቻይና ከቢድ ሓዘን እንዳተሰማዓኒ እየ ንእሽቶ ክዛረብ። ምኽንያቱ ክዛረብ እውን ብዙሕ ክሳይ ኣይኮንኩን፣ ኣብ ትሕቲ ዝስማዓካ ነገር ስለ ዘለኹ። ሌላይ መጀመርያ ምስ ተሰለፍኩ ትሒዘ ከም ኣቦይን ሓላፈይን ሃይለ ሳሙኤል ዝፈልጦ። በርጌድ 58 ቴለስ፣ ሃይለ ሳሙኤል ቻይና ኢሳያስ ፍላንሳ እዮም ዝዝከሩኒ። ከም ኣቦታትና፣ ከም ሓለፍትና፣ ከም ኩሉ ነገርና ንከምዚ ሕጂ ዘለናዮ ሰብ ኮይና ክንስራሕሲ ዝተቓለሱን ኣቦታት ኮይኖም ሓለፍቲ ኮይኖም ዝኣለዩና እዩ ተዘክሮይ። ብጣዕሚ እዩ ከቢድ። ካብ ዝጋደል ዕለታት ሒዘ ስጋብ ሕጂ ግን ምናልባት ኢሳያስ ፍላንሳ ብመስዋእቲ ተፈሊዩና ኣብ ሰላሕታ፣ ሃይለ ሳሙኤል ቻይና ግን ክሳብ ሕጂ ብጣዕሚ ፍሉይ ክብርን ፍሉይ ፍቕርን እዩ ደለኒ ብልዕሊኡ። ምኽንያቱ እቲ ኣሃዱ 58 ብምሉእ ከም ሓደ ፍሉይ ኣቦና፣ ጠርናፊና፣ ሓላፊና ክሳብ ሕጂ ናቱ መስዋእቲ ብጣዕሚ ዓቢ ገረብ ወዲቑ እየ ድብል ኣነ። ካብ ዝጋደል ስጋብ ሕጂ ግን ፍሉይ ክብሪ እዩ ደለኒ ብልዕሊኡ። ቻይና ብጣዕሚ እዩ ኣብ ልዕሊ ሰብ ክብሪ ዘለዎ። ዓቢ ይብል እቲ ፍሉይ ጦብላሕታ ዝገብረለይ ኣብ ድሕሪ ናጽነት ብዙሕ ሰብ ብማሕበራዊ ናብርኡ ተፈላለዩ ፋሕፋሕ ኢሉ እዩ። ቻይና ግን ኣብ ዝኾነ ሰዓት ስጋብ እዛ ሕጂ ዕለት መስዋእቱ ልክዕ ከም ኣቦና ከይተፈለየ ኣብ ናጽነት እኮ ብዙሕ ኢና ርኢና። ቻይና ግን ከም ደቁ ከም ሓላፊና ከም ኣቦና እቲ ፍሉይ ተዘክሮ ደለኒ ኣብ ደለናዮ እዩ ዝረኽበና። ከይድና ክንረኽቦ እውን ወላ ሓንቲ ጸገም ዝበሃል የብልናን። ቻይና ከም ኣቦ ከምዚ ጸገም ኣጓኒፍኒ ተይልካዮ ኮፍ ኢሉ እዩ ዝሰማዓካ። እቲ ናይ ሜዳ ፈጺሙ ዘይተለወጠ ኮፍ ኢሉ ሽግርካ ጸገምካ ዝሰማዓካ ሓላፊ እዩ። ስለዚ ኣነ ክዝክሮ ከለኹ ንቻይናስ ብጣዕሚ ይከቢድ። ኣብዚ ሰዓት እዚ ከም ዝጓንፍኒ ኢልካዮ ንሽግርካ ተኻፋላይ ኮይኑ ብድኸትካዮ ኣበይ ኣለኻ ኣበይ ኣለኺ ጥዕናኹም ኩነታትኩም ክሓተካ ከሎ ካብዚ ዝዓቢ ጸጋ ኣይነበረን። ስለዚ ብፍላይ ናይ ቻይና ብጣዕሚ ከቢድ እዩ። ብጣዕሚ እንታይ ተዘክሮ ኣብ ናቕፋ ኮለና ከም ዝበልኩኻ ኦፕሬተር ናይ ሓንቲ ሓይሊ ስለ ዝነበርኩ ኣነ ኣጋጣሚ ዝተሰውአ ሰመረ ብርሃነ በዓል ቤተይ እውን ማእከልነት ሓይሊ ስለ ዝነበረ ምስቲ ኦፕሬተር ዝነበርኩዎ ፍሉይ ምቅርራብ እዩ ነይሩ ምስ ቻይና። ከምዚ ክትገልጾ ዝጸናሕካ ምዕባለ ደቂ ኣንስትዮ ንቻይና ሲ ብብዙሕ ኢኻ ትገልጾ። ንሕና ጸኒዕና ክንቃለስ እኮ ሓደ ካብቲ ዝዓበየ ሰብ ዝቐየሩና በዓል ቻይና እዮም። ዓለም እንታይ ትመስል ምህሩኻ፣ ሰውራ እንታይ ይመስል ምህረካ፣ ክትጸንዕ ከም ደለካ ምህረካ፣ ጸኒዕካ ነቲ ሰውራ ክብደት ክተፋኹስ ከም ደለካ ምህረካ። ስለዚ ናይ ቻይና ሲ በቲ ወተሃደራዊ ከም ሰቡ ሓርበኛ ተጋዳላይ ጥራይ ዘይኮነስ መራሒ ግንባር ጥራይ ዘይኮነሲ ንቕሓትካ ዓቂብካ ሰውራ ክትዕውት ከማን ዓቢ ቃልሲ ይካይዱ። ንነፍሲ ወከፍ ተጋዳላይ ይዕበ ይንኣስ እቲ ዝገርም ናቱ ብማዕረ ስለ ዝርእየካ እዩ። ስለዚ እቲ ውትድርና ኣቦ ግንባር ናቕፋ ተበልክዎ ኣየጋነንኩን። ንሓልሓል ምስ ከድና እውን ልክዕ ከምኡ። ብኩሉ ነገሩ ክገልጾ ከለኹ ብጣዕሚ እዩ ክብደት ዝስምዓኒ። ብዝኾነ ዓቢ ገረብ ጠፊእና እየ ዝብል ንሃይለ ሳሙኤል። በጋጣሚ ብጣዕሚ ብዙሕ ሓዘን ዝስምዓኒ ዘሎ። ኣበይ ኣሎ ብጻይ ተጋዳላይ? በረኻ ዝወጸ ብመን ሕራይ? ንኹሉ ጭቆና ተጻራራይ፣ መጻኢ ዕድልና ኣበሳራይ። ካብ መግዛእቲ ጀጊኑ ዝዓሎ፣ ናይ ምግዳል መንፈስ ዝዓብለሎ፣ ኣብቲ ጸሓይ ምሳይ ዝተለሎ፣ ኲናት መንበሪኡ፣ ምስ ዓጠቐ ዘይፈትሕ ስሪኡ፣ ብደሙ ዝዕንብብ ግቡኡ ፈጺሙ ተሰዊኡ፣ ብጻዩ የልዕላ ጠበንጅኡ፣ ክሳብ ዓወት ይጋደል ኣሰሪኡ፣ ህዝብና የኾርዕ ካብ ባርነት ሓርነት ዝሓረ፣ ኣይግዛእን ኢሉ ዝዓንደረ፣ ንሓይሊ ጸላኢ ዝሰበረ፣ ተጋዳላይ መሮር ዝወፈረ፣ እንሆለ ብጻይ በዓል ስረ። ተስፋ ሃገር ናይ ህዝቢ መኸታ፣ ኣብ ጅግንነት ዘይብሉ መሰታ፣ ንጸላኢ ቁሪ መሰስ ሓይታ፣ ንጸላኢ ቁሪ መሰስ ሓይታ፣ ንፈታዊ ክራር መስምርታ። ፍትወት ነፍሲ ፍጹም ዘይምልከታ፣ ፍትወት ነፍሲ ፍጹም ዘይምልከታ፣ ፍጹም ሰብዩ ዘይብሉ መሰታ፣ ተጋዳላይ ንብርሃን ከሰታ፣ ፍትወት ነፍሲ ፍጹም ዘይምልከታ። ኣበይ ኣሎ ብጻይ ተጋዳላይ? በረኻ ዝወጸ ብመን ሕራይ? ንኹሉ ጭቆና ተጻራራይ፣ መጻኢ ዕድልና ኣበሳራይ። ኣይግዛእን ኢሉ ዝዓንደረ፣ ተቓላሳይ መሮር ዝወፈረ፣